ኢትዮጵያ ዞባዊ ምትሕብባር ብምጥንኻርን ንሰላምን ድሕንነትን ኣፍሪካ ሃናፂ ግደ ትፃወት ከም ዘላ ሩዋንዳውያን መኮንናት ገሊፆም። ወታደራዊ ኣካዳሚ ኢትዮጵያ ዘሰልጠኖም መበል 71 ዙር ሕፁያት መኮንናት ኮርስ መተማ ኣመሪቑ። እቲ ኣካዳሚ ካብ ኣባላት ሰራዊት ምክልኻል ኢትዮጵያ ብተወሳኺ ካብ ዝተፈላለያ ሃገራት ዝመፁ ኣፍሪካውያን ሕፁያት መኮንናት እውን ኣሰልጢኑ ኣመሪቑ እዩ። ካብቶም ተመረቕቲ ሩዋንዳዊት ምክትል ሃለቃ ሚእቲ ኔገና ሉሲ ኣብቲ ኣካዳሚ ትምህርትን ስልጠናን ንድፊ ሓሳብን ተግባርን ከም ዝተረኸበት ንግልጋሎት ዜና ኢትዮጵያ ገሊጻ። ኢትዮጵያ ኣብ ኲናት ኮርያ፣ ሩዋንዳን ኣብ ካልኦት ሃገራት ኣፍሪካን ኣብ ዝነበራ ተልእኾ ምኽባር ሰላም ድሙቕ ታሪኽ ከም ዘመዝገበት ተዛሪባ። ምክልኻል ትምህርትን ስልጠናን ኢትዮጵያ ዝለዓለ ብቕዓት ብዘለዎም ክኢላታት ዝተዋህበ ምዃኑ ብምልዓል፣ ኢትዮጵያ ንቐርኒ ኣፍሪካን ኣህጉራዊ ዞባታትን ሰላምን ድሕንነትን ሃናጺ ተራ ትጻወት ከም ዘላ ጠቒሳ። I learned leadership through ብንድፊ ሓሳብን ብተግባርን ዝተነደፈ ጥበብ ኣመራርሓ ተማሂረ እየ። ኣብዚ ዝተምሃርና ሕፁያት መኮንናት ኩላትና ንቐፃሊ ስራሕና እንትንውግን ከም መምርሒ ጌርና ንጥቀመሉ ኢና ኢለ ይኣምን። ስለ ዝኾነ ኣነ ዝተምሃርክዎ ጉጅለ ዕዮ ብመርኣያ ምምራሕን ምልዕዓልን ንቐፃሊ ስርሐይ ንምውጋን ክጥቀመሉ እየ። ኢትዮጵያ ኣብ ሶማልያ፣ ደቡብ ሱዳንን ካልኦት ሃገራትን ጥንኩር ወታደራዊ ኣበርክቶ ገይራ እያ። ኢትዮጵያ ቅድሚ 1999 ብወታደራት ሃገርና ብምውፋርን ብምኽባር ሰላምን ኣስተዋፅኦ ገይራ እያ። ስለ ዝኾነ ሃገርና ሰላም ንኽትረክብ ዝገበረቶ ሓገዝ ከመስግነኩም ይፈቱ። I appreciate them for helping our country to come in peace now. ካልእ ሩዋንዳዊ ምክትል ሓለቓ ሚእቲ ፍሬ ሞትዋ ሄርዋ ኣብ ወታደራዊ ኣካዳሚ ኢትዮጵያ ዝተዋሃቦ ተልእኾ ብብቕዓት ንምፍጻም ዘኽእል ስልጠና ንድፊ ሓሳብን ተግባርን ከም ዝረኸቡ ተዛሪቡ። ኢትዮጵያ ግብረ ራዕዲ ብምክልኻል ንሰላምን ድሕንነትን ዓለም ክትሰርሕ ከም ዝጸንሐት ብምግላጽ፣ ኣብ ሰላምን ምርግጋዕን ኣፍሪካ ግንባር ቀደም ምዃና እውን ጠቒሱ። ዘላቒ ሰላም ንምርግጋጽ ምትሕብባር ሃገራት ወሳኒ ምዃኑ ብምግላጽ፣ ኣብ ወታደራዊ ኣካዳሚ ኢትዮጵያ ምስልጣኖም እታ ሃገር ንዞባዊ ሰላምን ድሕንነትን ዘለዋ ምትሕብባር ዘርኢ እዩ ኢሉ። Ethiopia is one of big troop contributor country. ኢትዮጵያ ብፍላይ ኣብ ውሽጢ ኣፍሪካ ብርክት ዝበሉ ሰራዊት ብምስላፍ ኣበርክቶ ካብ ዝገበራ ሃገራት ቀዳሚት ሃገር እያ። ሕዚ ጥራሕ ዘይኮነስ ካብ ቀደም ኣብ ኲናት ኮርያ ካብ ዝተሳተፍሉ እዋን ጀሚራ ኣብ ጨፍጫፍ ዘርኢ ሩዋንዳ ዝተገበረሉ እዋን እውን ክሳብ ሕዚ እጃማ እናተዋፅአት እያ። ሕዚ ኣብ ደቡብ ሱዳን፣ ሶማልያ ግደኣ እናተዋፅአት ትርከብ። ብምዃን ድማ ኢትዮጵያ ኣብ ኣፍሪካ ልእኽቶ ምኽባር ሰላም ዕዙዝ ኣበርክቶ ካብ ዝገበራ ሃገራት ሓንቲ እያ። ሰላም ኣብ መንጎ ሃገራት ብዝግበር ምትሕብባር ዘረጋግጽ እምበር ኣብ ሓንቲ ሃገር ውልቀ ጻዕሪ ጥራሕ ዝዕወት ኣይኮነን። ንኣብነት ኣነ ሕዚ ካብ ሩዋንዳ እየ መጺአ። እዚ ድማ ዞባዊ ምትሕብባር ብምትሕብባር ወታደራዊ ምርግጋዕ ዞባን ዘረጋግጽን ናይ ባዕልና ጸገም ብባዕልና ንክንፈትሕ መርኣያ እዩ። Operations, ownership of our problems.